እቲ ኣብ ኣዲስ ኣበባ ዘሎ ዝነብር ዘሎ ትግራዋይሲ ማዕረ ክንደይ ፈንፊኑኩም ማዕረ ክንደይ ተቐይሙኩም ከም ዘሎ ኣይርድአኩም ኢቨን ንስኻትኩም ባዕልኩም ረሽንኩም ኣብ ከተማ ኣዲስ ኣበባ ሳልሳይ ስነ ስርዓት ቀብሪ ዲና ክንብሎ ራብዓይ ብዘየገድስ ቀብሪ ክግበር እዩ ተባሂሉ ኣብ ኣዲስ ኣበባ ዝነብር ዘሎ ትግራዋይ ሓደ ሰብ ኣይመፀኩም ሶ ጀነራል ሰዓረ ክቕተል ከሎ ክንደይ ትግራዋይ ኣብ ኣዲስ ኣበባ ዝነበረ እዩ ተሰሊፉ ወፂኡ ሶ ማዕረ ክንደይ እቲ ኣብ ኣዲስ ኣበባ ዝነብር ዘሎ ህዝቢ እውን ከም ዝነዓቐኩም መልሲ እዩ እዚ ሶ እቲ ዘሕዝን ነገር ምቕታልን ምቅትታልን ኣብ ዝወለዶ እዚ ድማ ከም ዝሓልፍ ምግባርኩም እዩ በዓል ጻድቃን እቶም ካልኦት ኣብኡ ዘለዉ ኣረግቶት ደቂ ሰብዓ ዓመት ኢንክሉዲንግ ገብሩ ኣስራት ሳሞራ ዩኑስ ኩላቶም ብምሎም መንጋግ ብምሎም እዚኦም ኣብ ናይ ታሪክ ህወሓት ተጋረልቲ ኮይኖም ክመፁ ከለዉ ምቕታል ምቅትታል ኖርማል እዩ ንዖም ንሓዎም ንወዲ ዓዶም መጋድልቶም መማህርቶም መተዓቢቶም ዝነበሩ